ሓዘንና ልዕሊ ተስፋ መጻኢና ከይኾን ሓደራ። መልእኽቲ ስድራ ስዋኣት እዩ። ሓዘንና ልዕሊ ተስፋ ጽባሕና እንድሕር ኮይኑ፣ ክልተ ግዜ እዮም ስውእ ጀጋኑ። ሓዚንና ርእስና እንድሕር ነድንን፣ ብመስዋእቶም ዝተለገሰ ሓቦንን ጽንዓትን እንድሕር ዘይንውንን፣ ቃሎም ተቐቢልና እንድሕር ዘይነቐጽል ድሕሮ፣ እንታይ ይብለና ደምን ዓጽምን ተን ወፋሮ? እንታይ ይብሉና እቶም ምእንተ መጻኢና ዝተሰውኡ ዶኳትር ተምሃሮ? እንታይ ይብሉና እቶም ኢንጂነራት? እንታይ ይብሉና እቶም ፕሮፌሰራት? እንታይ ይብሉና እቶም ሰብ ሞያ ካልኣይ ዲግሪ ምሁራት? እንታይ ይብሉና እቶም ዓንዲ ሕቖ እቲ ቃልሲ ገባራት፣ ደቂ ገባራት? እንታይ ይብሉና እቶም መናእሰይ ምቕጻል ህላወ ህዝቢ ትግራይ እናቋመቱ ናብ ሓንቲ ጉድጓድ ዝተኸተቱ? ደም እኮ ብእህታን ጓህን ኣይሕፈስን። ደም ንለውጢ እምበር ብሓዘን ርእስኻ ንምድናን ኣይፈስስን። ኣብ ርእሲ ህዝቢ ትግራይ ዝተደፍአ ናይ ጽንተት ጓሓፍ ክጋልሁ፣ ጸሓይ መሬት ኣብ መሬት ኮይኖም ዝበርሁ። ልክዕ ከምዚ ዘርኢ ስገም ንዘርኦ ምድሪ ኣብ መሬት ጸኒሑ ዝወቅል ዝፈሪ፣ ከምኡ እዮም ፈርዮም ጀጋኑ። ሓዘውዘው ኢሎም መስዋእቶም ህዝቢ ከም ህዝቢ የድሒኑ። ዘይሞቱ ንምንታይ ንዚኦም ይውከዮም? ንምንታይ ብዙሕ ይሕዘኖም? ስዋኣት እምበር መዓዝ ምዉታት ኮይኖም? ነዞም ጀጋኑ ሰብ መትከል፣ ነዞም ሰማዒት ህይወት ከፊሎም ህይወት ዝሰርዑስ ከም ንቡር ዳስ ሓዘን ክትከል? ወዮ ኮይኑ እምበር፣ ካብ መዓዝ ጅግና ስግኡ እንተዘይኮይኑ ታሪኽ ይቕበር? እቶም ሰብ ሎሚ፣ እቶም ሰብ ትማሊ ኣርእዮምና እኮ እዮም እንታይ ምዃኑ ገድሊ። ንህዝብኻን መሬትካን ክትብል ኣብ መቓብር ከም ትበሊ፣ ብዘጸግም ንምእማኑ ኣርእዮምና ጽንዓት እንታይ ምዃኑ። ኣርእዮምና ኣብ ኩሉ ግንባር እንታይ ምዃኑ ንዕላማ ምንባር። መምህራን ጽንዓት እኮ እዮም ብእውነት። እዚኣ እኮ እያ እታ ተግባር፣ እታ ህዝባውነት። ህይወት ምኽፋል እንድያ እታ ረዛን፣ ክኸፍሉ ኸዓ ደይቦም ናብታ ሚዛን። ተመዚኖም ብሓቂ፣ ብሓዊ ተፈቲኖም ከም ወርቂ፣ ኣብቲ ፈታኒ ሰዓት፣ ኣብቲ ሓያል መዓት፣ ኣርእዮምና እንታይ ምዃኑ ጽንዓት። ከምኡ እዮም ገይሮም ጀጋኑ፣ ተሰዊኦም ነጊሮምና ዕላማ ቅድሚ ውልቃውነት ምዃኑ። ኣቱም ሰብ፣ በቃ ከም ስድራ ከም ህዝቢ ትጋደል፣ ህዝባውነት ተሃልዩስ ሜዳ እዩ ትገደል። ኣብ ምግዳል ታሪኻዊ መስዋእቲ እዩ ትትርፊ፣ ውፉይነት ተሃልዩ ጎልጎል እዩ ትጸድፊ። ኣካሎም ተሰሊዑ ኣልዒሎም ዝጭርሑ፣ ሎሚ ተሰዊኦም ጽባሕ ዝራብሑ፣ ሎሚ ይቖስሉ፣ ፍቕሪ ትግራይ ከይተሓከሙ ከይሓወዩ ይለዓሉ። ኣካሎም ተሰሊዑ እናደመየ፣ ኣይጸንሕን ናብ ኣሃደይ ክኸድ እየ፣ ንእሽተይ ኣዕርፍ፣ ኣየዕርፍን ምእንተ ህዝቢ ትግራይ እየ ዝሓልፍ እናበሉ ተጸይሮም ኣብ ቃሬዛ፣ ኣብ ኣፍ ሞት እናሃለዉ ሓያል ቃንዛ እናሓለፈት ህይወቶም፣ ትግራይ ትስዕር ይብል ኣንደበቶም። ክሳዕታ ዝቕበሩ ንዕላማ ይነብሩ። ፍሉያት ወለዶ፣ ፍሉያት ሰባት፣ ምእንተ ህዝቢ ትግራይ ብምስዋኦም ዕጉባት። ከምዚኦም እዮም ዝበሉ ጀጋኑ፣ ከምዚኦም ዝበሉ እዮም ተኸፊሎም። ክነግረኩም ኣብ ምንታይ ከም ዝወዓለት ነብሲ ወከፍ ኣካሎም። እታ ክንደይ ነገር ሓኺራ ሕዚ ተቐቢራ ዘላ ብርኪ ዘናስሕ የብላን። ብኸላሽን ማሪኻ እያ ታንኪ። እታ ብሞርታር ዝተበስዐት ከብዲ ዘናስሕ የብላን፣ ኣድሒና እያ ዓዲ። እታ ብብሬን ዝተቐደደ ኸሽዐ ኣድሒኑ እዩ ንኽንደይ ዝነብዐ። እታ ዝተቖርጸት መዓንጣ ጽንተት ናብ ህላወ እያ ለዊጣ። እታ ኣርበጅ ዝረኸባ ሳምባ ንህዝቢ ትግራይ ኣድሒና እያ ካብ ክባ፣ ንብዙሓት ኣውፂኣ እያ ካብ ጸበባ። እታ ዝተቖረጸት ጣፍያ ኣብ ደቡብ ኣፍሪካ ፕሪቶርያ ናይ ምዝታይ ዓቕሚ ፈጢራ እያ። እቲ ብስናይፐር ተበዝጎለ ልቢ ጽንዓት ህዝቢ ርእዩ እዩ ብደንቢ። እቲ ብድሮን መንፊት ዝኾነ ማእገር፣ እቲ ብነፈርቲ ተሰንጠቐ ገንበር፣ ክንዛተ ገይርና እዩ ከፊልና ኣብ ሓንቲ ወንበር፣ ኣስጊርና እዩ እቲ ዘይስገር። እቲ ብመድፍዕ ዝተጨለፈ መንከስ ምጋጋ፣ እቲ ሕዚ ተሰባቢሩ ኣብ ጀዲድ ተዓጻጺፉ ዝኒሄ መሓውር ዳንጋ፣ እቲ ተለሓሒጹ ተፈሓይቑ ዓጽሚ ተሪፉ ዝኒሄ ስጋ፣ ንህዝቢ ትግራይ ኣውፂእዎ እዩ ካብ ናይ ምጽናት ሓደጋ። እቲ ዝተሰበረ ዓጽሚ ኣውፂእና እዩ ካብቲ ጉህሚ፣ ኣድሒኑና እዩ ካብቲ ሰልሚ። እታ ተወቒዓ ዝኒሃ ክሳድ ኣድሒናትና እያ ካብ ብደውካ ምሕራድ። እታ ዝተቖረጸት እግሪ ከፊታቶ እያ እቲ ናይ ህልውናና በሪ። እታ ዝጠፍአት ዓይንኹም ደሓን ትእቶ ኣብሪሃ እያ ንኽንደይ ዝጸልመቶ። እታ እዝንኹም ብኸቢድ ብረት ዝጸመመት ጋሊሃቶ እያ ትደልሃመት። እቲ ዝረገፈ ስናንኩም ዝተወቕዐት መልሓስ ግዲ የለን ጥሒሳቶ እያ እቲ ዘይጠሓስ፣ ክሒሳትና እያ እቲ ዝከሓስ። እታ ኣፍ ልብኹም ሞርታር ዝቐደዶ ክብራ መሊሱ እዩ ናይታ ዝተደፍረት ሓፍቲ ኣዶ። እቲ ድሽቃ ዝዓለቦ ሕቖ ክነብር እዩ ታሪኽ ህዝቢ ትግራይ እናድመቐ። እተን ብበዝሒ ምትኳስ ዝቖረያ ኣእዳውኩም ጀጋኑ መዓት ሕልሚ ጸላእትና እያ ኣምኪኑ። እቲ ሕዚ ኣብ መቓብር ኣዕሪፉ ዝኒሀ ርእሲ ታሪኽ ሰሪሑ እዩ ኣብዚ ህዝባዊ ቃልሲ። እቲ ሕዚ ኣብ ጸባብ ኣጉዶ ዝኒሀ ኣእምሮ ኣሰር ገዲፉ እዩ ትውልዲ ዝመሃሮ። እቲ ኣደዳ ፍልሖ ኮይኑ ዝኒሀ ስየ ማይ ዝመስል ቆመና ነጊርዎም እዩ ጥረ እምበር ሕሩጭ ከም ዘይኮንና። ኣግሂድሎም እዩ ሓደ እምበር ብንፋስ ከም ዘይተበተንና። እቲ ረሃጽ፣ እቲ ድኻም፣ እቲ ዝፈሰሰ ደም፣ እቲ ጥሜት፣ እቲ ጻምእ ጸገም ብመስዋእትኹም ኣርኢኹምና ከም ዘይርሳዕ ከም ዘይድገም። ስለዚ እቶም ጀጋኑ እዚ ዝገበሩ ንባዕሎም ተሰዊኦም ንዓና ዝፈጠሩ፣ ብዓጽሞም ተነዲቕና፣ ብጅማውቶም ተኣሲርና፣ በንጉዖም ተለሲንና፣ ብደሞም ተቐሊምና ኣይጸነትናን ኣለና። ንሶም ተሰዊኦም ክቕጽል ወለዶ፣ ህዝቢ ትግራይ ክህሉ ንሶም ክኣትዉ ናብ መቓብር ናብ ጸባብ ኣጉዶ። ንሳ ኢሎም ንዓኣ ተግቢሮማ። ስለ ዘይትሕዘኒ ደቅኺ እዚኦም እዮም ማማ። ንሳ ኢሎም ተሰዊኦም ኣድሒኖም ህዝቢ ከም ዓዲ። ስለዚ እዚኦም እዮም ደቅኻ፣ ኣይትሕዘን ወላዲ። ይርደአኒ እዩ ከቢድ እዩ እቲ ሓዘን፣ ግን ካብ መስዋእቶም ህልውንኦም እዩ ዝምዘን። ግን ካብ እንሓዝነሎም እቲ ንሕበነሎም እዩ ዝምዘን። እንድሕር ካብ ተስፋ መጻኢና ጉዳይ ሓዘን ተመዚኑ፣ ሽዑ እዮም ዝቕየሙ ዝጀጋኑ። በቃ ይቕየሙ፣ ዋላ ብመንፈስ ኣይትስኡን። ምኽንያቱ ሓሪና ትልሚ ጸላእትና ክነፍሽል እምበር፣ ክንልወጥ እምበር ሓዚና ርእስና ክነድንን ኣይተሰውኡን። ስለዚ ዳይ ንበገስ፣ ዝተፈናቐለ ህዝብናን ግዝያታዊ ሓድነትናን ንምለስ። ናይ ተግባር ሰባት ንኹን ካብ ዘረባ ወጺና። ምኽንያቱ ንሶም ብተግባር ተሰዊኦም እዮም ዝሃዋህው ዝሂቦምና። ስለዚ ሓዘንና ምዒጉና ንለውጢ ንፈር፣ ግን ሓደራ ሓዘንና ልዕሊ ራእይና ከይስፈር። ጋዜጠኛ ዓወት ወዳጅ፣ ክብረት ይሃበልና።